ሰላም ክቡራት ተኸታተልቲ መደባት ድምፂ ሓፋሽ ኤርትራ። ደቂ ሰብ ኣብዚ ዓለም ካብ ዝመፁላ ኣትሒዞም ህይወቶምን መነባብሮምን ብጥበብን ጥበባዊ ምንቅስቓሳትን እዮም ክመርሑ ጀሚሮም። ጥበብ ዝወነነን ዝተዓደሎን ሕብረተሰብ ናብርኡ ዝቐለለ እዩ ዝኾነሉ። ምኽንያቱ ዝኾነ ይኹን ኣብ ጉዕዞ ህይወቱ ንዘጋጥምዎ መሰናኽላት ብጥበቡ ናብ ረብሕኡ ክልውጦ ተኽእሎ ስለ ዘለዎ፣ ቀዳሞት ወለድና ከመሓላልፍዎ ክፍትሓሎም ኮነ ፍትሒ ክወሃቦም ንዝደልይዎ ጉዳያት ብስነ ጥበባዊ ማለት ብግጥሚ ገይሮም እዮም ዘከናውንዎ ዝነበሩ። ፈጺሙ ዕሽሽ ተባሂሉ ክሕለፍ ዘይከኣል ምንባሩ ኸዓ ኣዝዩ ኣድማዕን ተሰማዕን እዩ ዝነበረ። ሓይሉን ኣድማዕነቱን ዕምቆቱን ኣገዳስነቱን ዕዙዝ ስለ ዝኾነ እዩ ኸዓ ቀጻሊ ብዛዕባኡ መጽናዕትን ምርምርን ዝካየድ። ኣብ ወርሒ ለካቲት ካብ ዕለት 1 ክሳብ 3 2023 ኣብ ከተማ ዓዲ ቀይሕ ዓውደ ዘተ መጽናዕቲ ኣፋዊ ግጥሚ ሳሆ ተኻይዱ ነይሩ። ንሎሚ ቀዳማይ ክፋሉ ናባኻትኩም ክነብሎ ኢና። ሰናይ ምክትታል። ያታና ወግዕና ልምድና ባህልና ወርቂ ማሕበርና እዩ ዝሓለፈ። ወርቂ ማሕበርና እዩ ዝሓለፈ። ኣይ፣ ኣብ ግዜ ሓጎስ ደስ ኣውደ ዓመትና መዓልቲ መርዓ ወራ እዋን ውራይና ኮይታላዴ ምስ ተሓምበለ ዕንድር ደባባ ክነፎ ምስጢራ ዋላ ንዘናጋዕ ንተሓዋወስ ኣብ ፀወታ። ንዘናጋዕ ንተሓዋወስ ኣብ ፀወታ። ኣብ ባህሊ ሳሆ ከምዚ ዓይነት ምእካብ ወይ ዝኾነ ከምዚ ዓይነት ስራሕ ክጅመር ከሎ ንጽቡቕ ትምኒት መጀመርታ ምረቓ እዩ ዝግበር ብዓበይቲ ሰባት። ስለዚ ሸኽ ዑመር ዑስማን ብኣኦም ሃብቶም እዩ። ብምቕጻል መኽፈቲ ቃል ክበልና ክቡር ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብኽብሪ ይዕድም። ተቐነለይ ዝኸበርካ ኮሚሽነር ኮሚሽን ባህልን ስፖርትን ኣምባሳደር ዘመደ ተኽለ፣ ዝኸበርካ ኮሎኔል ስዩም ምክትል ሃገራውያን ፌደሬሽናትን ኦሎምፒካትን፣ ዝኸበርካ ሓላፊ ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ፣ ዝኸበርኩምን ዝኸበርክንን ተጋባእቲ ዋዕላ ኣፈናዊ ስነ ግጥሚ ቋንቋ ሳሆ። ሃገራዊ ቻርተር ኤርትራ ስልጡን ሃገራዊ ባህሊ ንምምዕባል ኣድሚቑ ሓንጺጽዎ ዘሎን ኣብ ሰውራ ብናይ ምርዓምን ምንጻግን መስርሕ ሓድሽ ሃገራዊ ባህሊ ክምዕብል ዝጸንሐን መሰረት ብምግባር ሃብታም ባህላዊ ውርሻ ህዝቢ ሳሆ ካብ ዘቖሙ ሓደ ኣፋዊ ስነ ግጥሚ ቋንቋ ሳሆ ብምፍላጥን ብምምርማርን ነቲ በብሉጹ ብምሕራይን ከም ዝዕቀብን ዝምዕብልን ንምግባር ክካየድ ዝጸንሐ ስራሕ ኣገናዕ ዘብል ስለ ዝኾነ ልባዊ ሓበነይ እናገለጽኩ እንቋዕ ኣብዚ ደረጃ እዚ ኣብጽሓኩም እብል። ዝኸበርኩምን ዝኸበርክንን ተጋባእቲ፣ ከም ንፈልጦ መግዛእቲ ንሱ ጥራይ ክረብሕን ኣብዛ ዓለም በይኑ ክነብርን ስለ ዝሕልን ናይ ግዙኣት ህዝብታት ባህሊ ጸጽቡቑ ሰሪቑ ንዝተረፉ ኸኣ ጸይቑን ደዊኑን መንነቶም ከም ዝድምሰስ ዝገበሮም ኣብዛ ዓለም ውሑዳት ህዝብታት ኣይኮኑን። ህዝቢ ኤርትራ ግና ኮሎ ጌና ስለ ዝነቕሓሉ ንኹሉ ትሕተ ሃገራውን ከፋፋልን ድሑርን ሜላታት መግዛእቲ ብምውጋድ ንጽቡቕን ጠቓምን ጎድንታት ባህላዊ ውርሻታቱ ብምርዓም ኣብ ታሪኽን ያታን ባህላዊ ብዙሕነት ዝመሰረቱ ስልጡን ሃገራዊ ባህሊ ኤርትራ ድሮ መሰረት ኣትሒዝዎ ስለ ዝኾነ፣ እዚ ተካይድዎ ዘለኹም እውን ኣበርካቲ ተራ ከም ዝህልዎ ምስክር እዩ እሞ፣ በዚ ድሮ ተበጺሑ ዘሎ ተሓበኑ፣ ንመጻኢ ዝያዳ ከም ትውሕልሉ ከኣ እምነተይ እዩ። ካብዞም ልዕል ኢሎም ዝተገልጹ ብምብጋስ፣ ቀንዲ ዕላማ ናይ ኩሉ በዚ ኣርእስቲ እዚ ዝግደስ ተጋባኢ ዋዕላ፣ ንባህላዊ ውርሻታት ህዝብና ነቲ ጽቡቕን ጠቓምን ሸነኻቱ ከም ዝምዕብል እናተገብረ ብምርዓም፣ ነቶም ጎዳእቲ ጎድንታት መሚኹም ብምንጻግ መሰረት ሃገራዊ ባህልና ድልዱል ከም ዝኸውን ክትገብሩ፣ ኤርትራ ናታን ስልጡንን ባህሊ ዝዕምብበላ ሃገር ንክትከውን ብቕኑዕ መኣዝን ክንጽዕት፣ ስነ ጥበባት፣ ሙዚቃ፣ ብጽሑፍ፣ ከምኡውን ረቂቕ ስነ ጥበብ ሃገራዊ መሰረት ሒዞም፣ ፍቕሪ ስድራ ቤትን ህዝብን፣ ኮማዊ ሓልዮትን ምትሕግጋዝን ዝኣመሰሉ ብሉጻት ያታዊ ባህርያት ዝሓዙ ኣብ ዋዕላኹም ክቐርቡን ክዝተየሎምን ተጸኒዖምን ተዋዲዶምን ክኾኑ ከም ዝኽእሉ እምነተይ እዩ። ዝኸበርኩምን ዝኸበርክን ተጋባእትን ኣሰናዳእቲ ዋዕላ ረቂቕ ስነ ጥበብን፣ በብሉጹ ረቂቕ ባህሊ ብዙሕነትና ምንጪ ደርማስ ሓይልና ጸዓትና እዩ እሞ ብምባል ከኣ ቃላተይ እዛዝም። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። ብምቕጻል ክቡር ኣምባሳደር ዘመደ ተኽለ፣ ኮሚሽነር ኮሚሽን ባህልን ስፖርትን፣ ብዛዕባ እዚ ዓውዲ መጽናዕትን ዘተን ኣመልኪቱ መግለጺ ከቕርበልና እዩ። ብኽብሪ ናብ መድረኽ ዕድም። የቐንየለይ ኣቶ መሃድ። ክቡር ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን፣ ክቡራት ኣቦታትን ኣዴታትን፣ ክቡራት ዕዱማት፣ ዝኸበርክንን ዝኸበርኩምን፣ ዕድሜና ኣኽቢርኩም ኣብዚ ብምርካብኩም ክብረት ይሃበልና ብምባል እናመስገንኩ፣ እንደገና እንቋዕ ደሓን መጻእኩም፣ እንቋዕ ደሓን መጻእና። ነዊሕ ዓመታት ዝወሰደ ብዙሕ ድኻም ዝሓተተ መጽናዕቲ ኣፋውስ ስነ ግጥሚ ሳሆ ተዛዚሙ ኣብ ከምዚ ደረጃ ንዓውደ ዘተ ምብጽሑ ንኹሎም ኣብዚ ስራሕ እዚ ንዝተዋስኡን ነዚ ዓውደ ዘተ ዝወደቡን ልዕሊ ኩሉ ኸኣ ኩሉ ዓቕሙ ብምሉእ ተገዳስነት ብምፍሳስ ለይትን ቀትርን ሓርኮትኮት ብምባል ነዚ መጽናዕቲ ዘዳለወ ኣቶ ዓብዱ መሓመድ ልዑል ምስጋናይ እናቕረብኩ እንቋዕ ኣመጎሰኩም እብል። ክቡራንን ክቡራትን፣ ኩሉ ኣፋዊ ያታ ዝበሃል ካብ ወለዶ ናብ ወለዶ፣ ካብ ኣቦ ወይ ኣደ ናብ ውሉድ፣ ካብ መማህራን ናብ ተመሃሮ፣ ካብ ፈላጣት ዓበይቲ ዓዲ ናብ ግዱሳት ተቐማጦ፣ ናይ መንነት፣ መግለጺ ጅግንነት፣ ናይ ታሪኽ፣ ናይ ተጻዋርነት ወዘተ ፍጻሜታት ብኣፈ ልሳን ወይ ብዘሪብ ዝመሓላለፍ እዩ። ሰንሰለት ሪምን ያታን ህዝብታት ከኣ ካብ ቀለቤት ናብ ቀለቤት እናተሰጋገሩ ናይ ኣማኢት ዓመታት ታሪኽ ክሳብ ዘለናዮ እዋን ስለ ዝበጽሑ፣ እንሆ ክንዝትወሎም ተጋቢእና ኣለና። ሎሚ ዘለናዮ እዋን፣ እዋን ምዕባለ ስነ ጽሑፍ፣ እዋን ሕትመት፣ እዋን ስነዳ ስለ ዝኾነ፣ ነዚ ንሕሉፍ ታሪኽና ብኣፈ ልሳን እናተመሓላለፈ ክመጽእ ዝጸንሐን ዝኣከብናዮን ንመጻኢ ወለዶ ከም ኣፋዊ ያታ ዘይኮነ ተሰኒዱ ንግዱስ ተመራማሪ ይኹን ንህዝቢ ቀዋሚ መወከሲ ኮይንዎ ክጸንሕ እዩ። ባዕሉ እዚ ሕጂ ኣፋዊ ያታ ንብሎ ዘለና ሎሚ ዘሎ ምዕባለን ዝመጽእን ምዕባለ ዘጠምቖ ስም ሒዙ ከም ዝቐጽል ከኣ ዘማትእ ኣይኮነን። ናይ ሎሚ ኣጋጣሚ ዓውደ ዘተ ኣፋዊ ያታ ግጥሚ ሳሆ ሳላ ዓበይትን ለባማትን ኣባላት ሕብረተሰብ ሳሆ ኣብ ዝተፈላለየ ኩነታትን መድረኻትን ኣብ ውሽጢ ኣማእት ዓመታትን ዝገጥምዎ ዝነበሩ ግጥምታት ንብዕምቆት ዝተኸታተሎም ከም ገበታ ፍልጠት ንኹለንተናዊ ብኹሉ መልክዓቱ ንመነባብሮ ሕብረተሰብ ብዘደንቕ ክእለት ዘንጸባርቑ ብምዃኖም ብስነ ልቦና ኣቕረብቲ ንምሰጥ። ሳላ ዘጽንሑልና ንህሉዋት ዘለና ንመጻኢ ብዓጸፋ ክንስጉም፣ ሓይሊ፣ ትብዓት፣ ተጻዋርነት፣ ርእሰ ተኣማምነት ኣስኒቖም መንነትና ንምፍላጥን ንምዕቃብን እናኣኽኣሉ ንብሩህ መጻኢ ዝእንፍትዎ ሓሳባት እውን ኣዝዩ ሃብታም እዩ። ዝኸበርኩን ዝኸበርክንን፣ ኣብ ሎሚ ኮይንና ትማል ክንዝክር ከለና፣ ተዘክሮና ነቲ ዝሓለፈ ፍጻሜ ምሉእ ብምሉእ ብዘይ ገለ ጉድለት ልክዕ ከነንጸባርቕ ንኽእል ኢና ምባል ዘይከኣል እዩ፣ ሕሉፍ ስለ ዝኾነ። ናይ ነዊሕ ወይ ናይ ኣማእት ዓመታት ዘቑጸረ ታሪኽ ሎሚ ክንዝክር ክንፍትን ክንብል ከለና እሞ፣ ናብ ሓቅነቱ ዝቐረበ ክኸውን ክኽእል ዝኽፈል ጻዕሪ ከቢድ እዩ። እቲ ክብደት ኣፋዊ ዛንታታትና ብሰንኪ ኣብ እዋኖም ክስነዱ ዘይምኽኣሎም፣ ምሉእ ጣዕሞም ከይጎዳደል ኣብ ዝብል ርእይቶ ዝምርኮስ ይኸውን። ሰሪሕካ፣ ተበላሒትካ፣ ካብዝን ካብትን ታሪኻት ኣኻኺብካ፣ ተንቲንካ፣ ጸጽሩዩ እናነፈኻ ምእካብ፣ ስእሊ ኣፋዊ ያታ ህሉው ኮይኑ ክቐርብ ከም ዝከኣል ግን፣ እዚ ዋዕላ ሒዝዎ ዘሎ ትሕዝቶ ታሪኽ ጅግንነት፣ ታሪኽ ተጻዋርነት፣ ታሪኽ ምትሕልላይ፣ ታሪኽ ፍቕሪ ሃገር፣ ታሪኽ ሓድነት ህያው ምስክር እዩ። ክቡራት ተጋባእቲ፣ እዚ ተሰኒዱ ዘሎ ኣፋዊ ያታ ስነ ግጥሚ ሳሆ፣ ብኣኹም፣ ብዓበይቲ ዓድን ብክኢላታት ናይዚ ዓውድን ተዘትዩሉ፣ ጸቢቑ፣ ተማሊኡ፣ ናብ ናይ ጽባሕ ወለዶ ንምስግጋር ንምዕቃብ ስለ ዝኾነ፣ ከም ሓደ ኣገዳሲ ምዕራፍ ናይ ታሪኽ ናይዚ ዓውዲ እዚ ኮይኑ ከም ዝምዝገብ ጥርጥር የለን። ልዕሊ ኩሉ ኸኣ፣ እዚ መጽናዕቲ እዚ ንመጻኢ ሕብረተሰብ ከም ዓብዪ ኣበርክቶ ኮይኑ፣ በቲ ተቐባሊኡ ዝያዳ ክውስኸሉን ዝያዳ ከህብትሞን ዓቢ ባብ ተኸፊቱ ከም ዘሎ የተኣማምን። ጽቡቕ ናይ ስራሕ ቅነ ክኾነልና እምነ። የቐንየለይ። ዓወት ንሓፋሽ። ክቡር ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን፣ ክቡር ኮሚሽነር ኮሚሽን ባህልን ስፖርትን ኣምባሳደር ዘመደ ተኽለ፣ ክቡራት ተጋባእቲ፣ እዚ ሕጂ ክዛረበሉ ተቐሪበ ዘለኹ ርእስቲ፣ ከምቲ ምሃድ ዝበሎ፣ እቲ መስርሕ መጽናዕቲ ከመይ ከም ዝነበረ ቁሩብ ንድሕሪት ምልስ ታሪኹ ክገልጽ ክፍትን እየ። ሂበዮ ዘለኹ ርእስቲ መጽናዕቲ ምእካብን ምጽናዕን ኣፋዊ ያታታት ዝብል እዩ። ኣብቲ ዝተሓለፈ መድረኽ ሓርነታዊ ቃልስን ዘለናዮ መዋእል ምህናጽ ሃገርን ከም ውጽኢት ናይቲ ሓድነት ኣብ ብዙሕነት ካብ ዝብል ሰረተ እምነት ዝብገስ መትከላት ህዝባዊ ግንባርን ፖሊሲታት መንግስቲ ኤርትራን ብዙሓዊ ባህልታት ኤርትራ ምዕቃብን ቋንቋታት ኣደ ምምዕባልን ዝዕላምኡ ዝተፈላለየ ዓበይትን ናእሽቱን መደባት ተዓሚሙ እዩ። ንመጻኢ እውን እዚ ጻዕሪ እዚ ብዝሰፍሐን ዝዓሞቐን ደረጃ ክቕጽል እዩ። እዚ ሎሚ ኣብ ከተማ ዓዲ ቀይሕ ክንዝትየሉ መጺና ዘለና መጽናዕታዊ ዕዮ ኣፋዊ ስነ ግጥሚ ሳሆ እምበኣር፣ ኣብዚ ዝተጠቕሰ ዕላማ ምዕቃብ ብዙሓዊ ባህልታት ኤርትራን ምምዕባል ቋንቋታት ኣደን ተሓቚፉ ናይ ዝተኻየደ ጻዕሪ ፍረ እዩ። ብዛዕባ እቲ ናብዚ ዕዮ እዚ ዘምርሐ ፍሉይ መደብ ምጡን ግንዛበ ምእንቲ ክህልወና ኸኣ፣ ንድሕሪት ምልስ ኢልና ኣበጋግሳን ኣመዓባብላን ናይቲ መደብ ኣሕጺርና ክንድህስስ ኣድላዪ እዩ። ሽሕ እኳ ትካላት ባህሊ ህዝባዊ ግንባር ይኹን መንግስቲ ኤርትራ ኣብ ረቂቕ ባህላዊ ውርሻ፣ ብፍላይ ድማ ኣብ ኣፋዊ ያታታት ዘተኮረ ንኡስ መጽናዕትታት እናካየደ ብመጽሔት ነጸብራቕ ይዝርግሖ፣ ከምኡ እውን ኣብ ትያትርን ደርፍን ይጥቀመሉ እንተነበረ፣ እዚ ሕጂ ኣብ ኮሚሽን ባህልን ስፖርትን ተወዲቡ ዘሎ ባህላዊ ጉዳያት ብ1995 ኣብ ውሽጢ ሚኒስትሪ ትምህርቲ ተሓቒፉ ክሳዕ ዝቐውም ኣብ መጠነ ሰፊሕ መጽናዕቲ ኣፋዊ ያታታት ኣይኣተወን። ስለዚ ቤት ጽሕፈት ባህላዊ ጉዳያት ምጽናዕን ምእካብን ኣፋዊ ያታታት ዝብል መደብ ሓደ ካብ ቀንዲ ዕላማታቱ ገይሩ ዝተበገሰ ብ1995 እዩ። ነቲ ኣፋዊ ያታታት ካብ ዝኽርቶም ብዕድመ ዝደፍኡ ዓቀብቱ ሰኒድካ ካብ ምጥፋእ ንምድሓኑ፣ ኣብቲ ዕማም በብቋንቋኡ ዝዋፈር ክኢላዊ ዓቕሚ ሰብ ንምርካብ መሰረታዊ ጻዕሪ ተኻይዱ። ግን ከኣ ቀሊል ኣይነበረን። ኣብ ኢትዮጵያ ኣብ ተመሳሳሊ ስራሕ ተመዲቦም ዝነበሩ በቲ ሞያ ዝሰልጠኑ ክልተ ኤርትራውያን ከም ዝመጹ ተገይሩ። ብንኡስ ዓቕሚ ውሱን ዕዮ መጽናዕትን ምእካብን ተጀሚሩ። እንተኾነ ነዊሕ ከይጸንሐ ኲናት ዶብ ኤርትራን ኢትዮጵያን ስለ ዝተላዕለ እቲ መጽናዕቲ ተዓንቀፈ። ምስ ምውዳእ ናይቲ ኲናት ካብ ባንክ ዓለም ብዝተረኽበ ምወላ ውጥን ዕቃበ ባህላዊ ቅርሲ፣ Cultural Assets Rehabilitation Project፣ ብዝብል መጸውዒ ብደረጃ ፕሮጀክት ንዕቃበ ባህላዊ ቅርስታት ዘወሃህድ ኣካል ምስ ቆመ፣ መደብ ምጽናዕን ምእካብን ኣፋዊ ያታታት ሓደ ክፋል ናይቶም በቲ ፕሮጀክት ዝምወሉ ባህላዊ ንጥፈታት ኮነ። መጽናዕቲ ዘመናዊ ህንጻዊ ውርሻ ብፍላይ ኣስመራ፣ መጽናዕቲ ስነ ጥንቲ፣ መጽናዕቲ ኣፋዊ ታሪኽን ምምዕባል ስነዳን እቶም ኣብዚ ፕሮጀክት እዚ ተሓቒፎም ዝነበሩ ካልኦት ኣርባዕተ ክፋላት እዮም። ኣብ መጀመርታ 2001 በብቋንቁን ባህሉን ኣፋዊ ያታታት ኤርትራ፣ ብፍላይ ከኣ ኣፋዊ ስነ ጽሑፍ ቋንቋታት ኤርትራ እንታይ እንታይ ከም ዘጠቓልል ንምድህሳስ ኣብ ኣስመራ ናይ ሰለስተ መዓልቲ ዓውደ መጽናዕቲ ተኻይዱ። ብ2002 ከኣ ንኣጽናዕቲ መምሃሪ፣ መወከስን መሳርሕን ዝኾኖም ሓፈሻዊ መምርሕን መላለይን ኣፋዊ ስነ ጽሑፍ ዝብል ንእስ ዝበለ መጽሓፍ ተሓቲሙ። በቲ ዝተረኽበ ምወላ በብቋንቁኡ ኣፋዊ ያታታት ዝእክቡ ሰባት ብኮንትራት ምስ ተቖጽሩ ብዛዕባ ኣገባብ ኣተኣኻኽባ ስልጠና ተዋሂብዎም ንስራሕ ከም ዝዋፈሩ ተገይሩ። እዞም ሰባት እዚኦም ንውሱን እዋን ብኮንትራት ዝመጹ ኣብ ርእሲ ምዃኖም ኣከብቲ ደኣ እምበር ነቲ ዝኣከብዎ መምዮምን ኣጻፊፎምን ክጽሕፍዎ ዝኽእሉ ኣይነበሩን። ከም ውጽኢት ናይቲ ኣስታት ዓመት ኣቢሉ ዝወሰደ ኣፋዊ ያታታት ናይ ምእካብ ስራሕ ድማ ብትሽዓቲኡ ቋንቋታት ኤርትራ 519 ናይ ድምጽን 558 ናይ ቪድዮን ካሴታት ኣብ ኣርካይቭ ባህላዊ ጉዳያት ተሰኒዱ ይርከብ። ባህላዊ ጉዳያት ነቲ ኣብ 1995 ከም ሓደ ካብቲ ቀንዲ መደባቱ ዘበገሶ ዕማም ገና በቲ ዝድለ ደረጃ ከም ዘይተዓወተሉ ስለ ዘረጋገጸ፣ ኣብ 2010 ኣጽኒዖም ንዝሰነድዎ ኣፋዊ ያታታት ኣርቲዖም ብምጽሓፍ ንሕትመት ከብቅዑ ዓቕምን ተመኩሮን ዘለዎም ክኢላታት ኣብ ምድላይ ኣተወ። ኣቃውምኡ ኣብ ውሽጢ ሚኒስትሪ ትምህርቲ ምንባሩ ተጠቒሙ ድማ፣ ባህላዊ ጉዳያት ኣብ ሞያ ትምህርቲ ተዋፊሮም ዝነበሩ ነቲ ዕማም ከም ዝበቕዑ ዘለለዮም ክኢላታት ክምደብሉ ሓተተ። ካብ ሰፊሕ መረዳእታ ናይቲ መደብ ብምብጋስ ከኣ፣ ሚኒስትሪ ትምህርቲ ነቶም ዝተደልዩ ኣጽናዕቲ በብእዋኖም ናብ ባህላዊ ጉዳያት ከም ዝቕየሩ ገበረ። ኣዝዩ ዝምስገን ምትሕግጋዝን ምምልላእን እዩ ነይሩ። በዚ ኣጋጣሚ እዚ፣ መምህር ቃልኣብ ተስፋስላሴ፣ ሕጂ ዳይረክተር ጀነራል ሓፈሻዊ ማሕበራዊ ኣገልግሎት ኣብ ዞባ ደቡብ ዘሎ፣ ሽዑ ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ደቡብ ዝነበረ፣ ፈልየ ከመስግኖ እደሊ። ንመምህር ዓብዱ ብዝምልከት ኣነ እንታይ ኢለዮ፣ ዳይረክተር ናይ ቤት ትምህርቲ ኣብ ሳፊራ ቆሓይቶ ዘሎ መምህር ዓብዱ ብብዙሕ ብዘጽናዕናዮ ኣብ ባህሊ፣ ኣብ መጽናዕቲ ባህሊ ብዘለዎ ተገዳስነት ልዑል ኣበርክቶ ክገብር ዝኽእል፣ ናይ ምሉእ ብሄር ባህሊ ኣብ ምዕቃብ ዓቢ ኣበርክቶ ክገብር ዝኽእል ዳይረክተር ስለ ዘሎ፣ ነዚ ዳይረክተር እዚ ናባና ክቕይረልና፣ ንዕኡ መተካእታ ዝኸውን ኣይሰኣንን እዩ። ብመንጽር ናይቲ ንምሉእ ባህሊ ናይ ምዕቃብ ክህልዎ ዝኽእል ግደ ኢለ ሓቲተዮ። ካልኣይ ኣየዛረበንን። ስራሓትና ተመላላኣይ እዩ። እዚ ሰብ እዚ ኸኣ ካልእ መተካእትኡ ክንገብር ስለ ንኽእል፣ እንድሕር ብኽንድኡ ደረጃ ኣጽኒዕኩም ኣለሊኹሞ ኮንኩም ብቕዓቱ፣ ንሕና ክንህበኩም ጸገም የብልናን ኢሉና ኣየዛረበናን። መምህር ዓብዱ ናባና ቀይርዎ። በዚ ምኽንያት እዚ እዩ ኸኣ መምህር ዓብዱ ነዚ መጽናዕቲ እዚ ክበቅዕ ክኢሉ ዘሎ። ሳላ እዚ ምሉእ ምድግጋፍ ናይቲ ሚኒስትሪ ብዓቢኡ፣ ናይ መምህር ቃልኣብ ተስፋስላሴ ደገፍ እውን። ስለዚ በዚ ኣጋጣሚ እዚ ከመስግኖ እደሊ። ክንድዚ ዝኣክል መረዳእታን ስፍሓትን ስለ ዘርኣየ። እቲ ውጥን እኳ ኣብ ነፍሲ ወከፍ ቋንቋ እንተወሓደ ሓሓደ ክኢላ ኣጽናዓይ ምምዳብ እንተነበረ፣ እቲ ኣብ መጽናዕቲ ኣፋዊ ያታታት ዝንባሌ ዘለዎም ክኢላታት ዝተረኽብሉ ቋንቋታት ብተርታ ናይቶም ክኢላታት ናብ ባህላዊ ጉዳያት ዝተመደብሉ ግዜ ትግርኛ፣ ሳሆ፣ ትግረ፣ ናራ፣ ከምኡውን ኣዝዩ ድሒሩ ቢለን እዩ። ኣብቲ ዝተረፈ ቋንቋታት ነቲ መደብ ዝበቕዑ ኣጽናዕቲ ንምልላይ እኳ ብዙሕ እንተተጻዕረ፣ ሰባት እውን እንተተረኽቡ ኣብቲ ዓውዲ ክነጥፉ ድልየት ዘለዎም ክኢላታት ምርካብ ኣይተኻእለን። ኣብዚ ካልእ ዝተረፈ ቋንቋታት ብዙሕ ተጻዒሩ ግን ዛጊት ድልየት ዘለዎም ክኢላታት ብዝተፈላለየ መንገዲ መብዛሕትኦም ኣብ ሚኒስትሪ ትምህርቲ እዮም፣ ኣብኡ ክንዓቢ ስለ ንደሊ፣ ኣብኡ ክንቅጽል ስለ ንደሊ ኢሎም ክንረኽቦም ኣይከኣልናን። እዚ ሓደ ሕጽረት እዩ። ኣፋዊ ያታታት ዋላ እውን እቲ ሓደ ክፋሉ ዝኾነ ኣፋዊ ስነ ጽሑፍ ምሒር ሰፊሕ ብምዃኑ፣ እቲ መጽናዕቲ ሓፈሻዊ ኮይኑ ኣተኩሮ ምእንቲ ከይስእን ኣርእስቲ መጽናዕቲ ኣብ ነፍሲ ወከፍ ቋንቋ ኣፋዊ ስነ ግጥሚ ክኸውን ተወሲኑ። ኣፋዊ ያታታት ኣዝዩ ኣዝዩ ሰፊሕ ዓውዲ ስለ ዝኾነ ንኹሉ ጽንዕዎ ኢልካ ክትሰድድ ኣይትኽእልን ኢኻ። ገለ ተኩሮ ክህልወካ ኣለዎ። ስለዚ ኣብቲ መጀመርያ ዝተበገስናሉ ዓውዲ ናይ መጽናዕቲ ኣፋዊ ስነ ጽሑፍ ናይ ነፍሲ ወከፍ እዘን ዝተጠቕሳ ብሄራት እዩ እቲ መጽናዕቲ ሒዞም ዝተበገሱ። እወ፣ ኣብ ትግርኛ ከም ካልኣይ ኣጽናዓይ ዝተመደበ ክኢላ ተወሳኺ ካብ ኣፋዊ ስነ ግጥሚ ወጻኢ ካልእ ኣርእስቲ ኣፋዊ ያታታት መሪጹ መጽናዕቱ ኣብ ምዝዛም ይርከብ። ኣብ ዓውዲ ሙዚቃ መጽናዕቲ ንምክያድ ዝተመደበ ካልእ ክኢላ ከኣ ያታዊ መሳርሕታት ሙዚቃ ኤርትራ የጽንዕ ኣሎ። እቶም ኣጽናዕቲ ነቲ ኣቐዲሙ በብቋንቁኡ ተኣኪቡ ኣብ ኣርካይቭ ናይቲ ትካል ተሰኒዱ ዝጸንሐ ሓበሬታታት ከከም ኣድላይነቱ ንመወከሲ ተጠቒሞምሉ እዮም። እዞም ዳሕሮት ኣጽናዕቲ ኣብ ርእሲ እቲ ናቶም መጽናዕቲ ብቐንዱ ነቲ ኣቐዲሙ ተኣኪቡ ዝነበረ ስራሓት እንተወሓደ እንተወሓደ ከም መወከሲ፣ ከም መበገሲ ነቲ መጽናዕቲ፣ ገለ ገለ ዘይተመልአ ክኸውን ይኽእል። ሰብ ሞያ ስለ ዘይነበሩ እቶም ብኮንትራት ዝተረኽቡ ሰባት፣ እቲ ዝገበርዎ መጽናዕቲ ብሞያዊ ደረጃ ልዕል ዝበለ ኣይነበረን። ብዙሕ ዝጎድሎም ነገራት ነይርዎ። ግን እዞም ዳሕሮት ኣጽናዕቲ ሞያውያን ስለ ዝኾኑ እንተወሓደ እንተወሓደ ከም መወከሲ ክኾኖም ዝኽእል ብዙሕ ነገራት ረኺቦም እዮም። ካብኡ ተተበጊሶም እናዘኻኸሩ ነቶም ፈላጣት ነቲ መጽናዕቲ ክቕጽልዎ ብመወከሲ ደረጃ ሰሪሖምሉ እዮም ንምባል እዩ። ከም ሓፈሻውን ሓጺርን ዳህሳስ፣ ዛጊት ብባህላዊ ጉዳያት ዝተፈጸመ መስርሕ መጽናዕቲ ኣፋዊ ያታታት እንታይ ከም ዝመስል ምጡን ስእሊ ድሕሪ ምሃብ፣ ናብቲ ምኽንያት መራኸቢና ኮይኑ ዘሎ ጉዳይ መጽናዕቲ ኣፋዊ ስነ ግጥሚ ሳሆ ክምለስ፣ ናብዚ ናይ ሎሚ ርእስትና። ነዚ እዚ ዓውደ ዘተ ተወዲቡሉ ዘሎ ኣገዳሲ መጽናዕቲ ዘካየደ መምህር ዓብዱ፣ ኣብ መወዳእታ 2011 እዩ ከምቲ ልዕል ኢሉ ዝተሓበረ ብጠለብ ናብ ባህላዊ ጉዳያት ተመዲቡ ዝመጸ። ቅድሚኡ ንመጽናዕቲ ዝተሳሕበ ኣቶ ጃምዕ ዓብደላ፣ ምስቲ ብስሩዕ ዘይተማህሮ ኣጸሓሕፋ ቋንቋ ሳሆ ብፊደላት ላቲን እናተላለየ ምስላታት ሳሆን መበቆሎምን ከጽንዕ ተንቀሳቒሱ ነይሩ። ሕማቕ ዕድል ኮይኑ፣ ኣብ መንጎ ክብድ ዝበለ ምስንኻል ጥዕና ስለ ዘጋጠሞ ግን፣ ነቲ መጽናዕቲ ክቕጽሎ ኣይከኣለን። ሓውዩ ናብ ስርሑ ክምለስ እምነየሉ። መምህር ዓብዱ ጥሪ 2012 ዝጀመሮ መጽናዕቲ 11 ዓመት መሊኡ መበል 12ኡ ሒዙ ኣሎ። እዚ መጽናዕቲ እዚ ኣብተን ቀዳሞት 4 ዓመታትን ፈረቓን ብቐረባ እከታተሎ ስለ ዝነበርኩ፣ ብማኪና ይኹን ብእግሪ ክበጽሖ ዘይከኣለ ሓደ ሓደ ኣመና ርሑቕ ወይ ሓዲግ ከባቢታት እኳ እንተሎ፣ ዝበዝሕ ፈላጣት ኣፋዊ ስነ ግጥሚ ሳሆ ኣለውዎ ዝበሃል ቦታታት ከይድዎ እዩ። ዓዲ ቀይሕ፣ ሰንዓፈ፣ ጊንዳዕ፣ ፎሮ፣ ግዳ ቀቀረባ። መዓር ንኽሰርሕ ጽገ ክምእርር ናብ ፈቐዶ ተኽልን ኦምን ከም ዝዋፈር ንህቢ፣ ፍቕሪ ባህልን ታሪኽን ብዘሰነዮ ወንን ምሉእ ድልየትን፣ ኣከም በዓል እምባሶይራ፣ ኣሰድ፣ ደምሒና፣ ዲዖት፣ ኡምለ፣ ሃዘሞ፣ ገርገፍ፣ እንጅሓይ ዝበሉ ቦታታት እናቐነየ፣ እቲ ቦታታት ብዙሕ እዩ፣ ገለ ካብኡ ጥራይ እየ ጠቒሰ ዘለኹ። እናቐነየ ኣብ ዝኽርቶም ለባማት ፈለጥቱ ጥራይ ተዓቒሩ ዝነበረ እሞ ምስኦም ተቐቢሩ ዝምተረፈ ስነ ግጥማዊ ውርሻ ኣጽኒዑን ኣኪቡን ምስ ሞት እናተቐዳደመ ካብ ምጥፋእ ኣድሒንዎ። እዚ ሎሚ ዘህብትሙ ሓሳባትን ርእይቶታትን ንምሃብ ተራኺብናሉ ዘለና ዓብዪ መጽናዕታዊ ስራሕ ከም በዓል ፋዲ ኮበ፣ ሳልሕ ኤንዴጎ፣ ኣብ ዑመር ኣሉድ፣ በሌታ ዑስማን ዝኣመሰሉ ዓበይቲ ገጠምቲ ቋንቋ ሳሆ ብሰፊሑ ከም ዝፍለጡን ዕምቆት ዘለዎ ግጥምታቶም ካብ ወለዶ ናብ ወለዶ ከም ዝመሓላለፍን ኣብ ምግባር ዕዙዝ ተራ ክህልዎ ክብ ዝበለ እምነት ኣለኒ። ድሕሪ እቲ ኩሉ ዓመታት ዝወሰደ ጻዕሪ፣ ዕዮኻ ንኸምዚ ዝበለ ኣገዳሲ ዓውደ ዘተ ምብቅዑ እንቋዕ ሓጎሰካ መምህር ዓብዱ። ኣበይ ኣለኻ? እንቋዕ ሓጎሰካ። ኮሚሽን ባህልን ስፖርትን ነዚ ዓውዲ ዘተ ኣብ ዝግባእ ቦታን ንዕኡ ብዝበቅዕ ደረጃ ተሳታፍነትን ብምውዳቡ ልዑል ምስጋና ይገልጽ። ንኮሚሽን ባህልን ስፖርትን ኣጣቕዕሉ። የቐንየልና። ብጻይካ ጭሕሙ ክላጺ ጭሕምኻ ማይ ልኸ ከም ዝበሃል፣ እቶም መጽናዕትኹም ወዲእኩም ዘለኹም መምህር መሓመድ ስዒድ ዑስማንን መምህር ዳውድ ኣቡሹሽን እውን ነንዕዮኹም ዝምልከት ዓውደ ዘተ ዝካየደሉ ግዜ ርሑቕ ኣይከውንን እዩ እሞ፣ እንቋዕ ኣብዚ ኣብጽሓኩም። ኣበይ ኣለኹም? በዚ ኣጋጣሚ እዚ፣ ንዝበለጸ ውጽኢት እቲ መጽናዕቲ ዝግብኦ ኣቓልቦ ንኽወሃቦ ክጽበዩ ንዝጸንሑ ኣባላት ባህላዊ ጉዳያት፣ ኣባላት ኮሚሽን ባህልን ስፖርትን፣ ከምኡውን ካልኦት ግዱሳት፣ እንቋዕ ሓጎሰኩም፣ እንቋዕ ሓጎሰና እብል። እዚ ከምዚ ዝበለ ኣብ ልቦና፣ ጥበብ፣ ባህልን ታሪኽን ዝተመስረተ ምርምራዊ ስርሓት፣ መንነት ኣብ ምኹስኳስ፣ ሓድነት ኣብ ምድልዳል፣ ኣተሓሳስባ ሕብረተሰብ ኣብ ምስፋሕን ምዕማቑን፣ ከም ውጽኢቱ ከኣ ሃገራዊ ምዕባለ ኣብ ምድራኽ ልዑል ግደ ስለ ዘለዎ፣ እቲ ዝድለ ሃናጺ ርእይቶታት ምስ ተዋህቦ፣ ብውዕዩ ተጻፊፉ ንሕትመት ክቐርብ እሞ ክዝርጋሕ ንኮሚሽን ባህልን ስፖርትን ኣጥቢቐ እላቦ። ዕዉት መድረኽ ዘተ ክኸውን እምነ። የቐንየለይ። ዓወት ንሓፋሽ። እምበኣርከስ ክቡራት ተኸታተልቲ፣ ኣብ ወርሒ ለካቲት ካብ ዕለት 1 ክሳብ ዕለት 3 2023 ኣብ ከተማ ዓዲ ቀይሕ ዓውደ ዘተ መጽናዕቲ ኣፋዊ ግጥሚ ሳሆ ናይ ዝተኻየደ ቀዳማይ ክፋሉ ኢና ኣቕሪብና። ኣብ ዝመጽእ ምስ ካልኣይ ክፋሉ የራኽበና። ሰላም። ባህሊ ናይ ህዝብና።